ሓድጉ። ብሜሮን ሃብተማርያም። ሰለስተ ኣርባዕተ ግዜ ተኹሲ ተሰምዐ። ኣበየ ከባቢ ዝጋዋሕ ዝነበረ መንባሕቲ ካልብ እውን ብኡ መንጽር መመሊሱ ዛየደ። እቶም ኣኻልብ ናይ ሓደጋ ኣዋጅ ዘቃልሑ ኳደረ ይመስሉ። ጨደሩ፣ ገዓሩ። ናይቲ ኣብ ልዕሊ ህድሞ ኮይኑ ዝንቁ ዝበኪ ዝነበረ ከልቢ ግን ሕልፊ ነይርዎ። ናይ ሓይለ ኣቦኡ ነብሐ ኣእወየ። እዝግዮ። ኣደይ ማህሌት ዋጭዋጭታን ዕግርግር ዝመልኦ መንፈስ ናይታ ምሸት ኣፍሪህወን፣ ኣእዳወን ናብ ሰማይ ዘርጊሐን ተማህለላ። ከም ሓዊ ዝወቕዖ ዕምባባ፣ ትሮግ፣ ተሮግሮግ ዝብል ዝነበረ ድምጺ ጠያይቲ ግን፣ ጸሎተን ምስማዕ ኣብዩ ሓኒኑ ፋጸየ። ንዕጨምኒ፣ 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 ንዕጨምኒ። መቑጸርያ ንዝሓዘ ኣጻብዕተን ድፍእ ድፍእ እናበላ፣ ምንቅጥቃጥ ከንፈር ዝተሰነየ ጸሎት ኣብጽሓ። ኣውያት ናይቲ ብፍሉይ ዝነብሕ ዝነበረ ከልቢ ግን ደስ ኣይበለንን። ኣንታ ሽሉ፣ ዘይትገድፈና። ኣብ ልዕሊ ህድሞ ኮይኑ ይነብሕ ምንባሩ ገምጋም ወሰዳ። ጥቓአን ስለ ዘሎ፣ መግናሕተን ክሰምዖ ከም ዝኽእል ተገንዚበን ደጋጊመን ተመዓትኦ። ንርእሲኻ ግበረልካ፣ ንርእሲኻ ግበረልካ። ምርር ኢልወን ጸረፍኦ። ውሻጠ ገዝአን ሓሊፉ፣ ኮበሮ ኣእዛነን ቀዲዱ፣ ኣብ ልበን ዘጣጥሐ ድምጺ ተኹስን ኣውያት ኣኻልብን ራዕዲ ተፊኢለን ነበረ። ኣንታ ክፉእ፣ ኣፍካ ዘይትሕዘልና። እንታይ እዩ ከምእዋይ? ኣውያት ዘለዎ ኣናቕዋ ኣኽላባት ንሕማቕ ፋል ዝዕድም ምዃኑ ስለ ዝኣምና እምበረ መጠን ፈርሃ። እዞም ደቀይ ደኣ ደሓን ድዮም? ኦ ወላዲት ኣምላኽ፣ ስለ ንእስነት ክፉእ ከይተርእይና፣ ነዛ ብጽፍራ ትናበር ዓዲ፣ ነዚ ገርሃ ዓዃይ፣ ነዚ ለዋህ መንእሰይ ረኣይ። ናይ ዓዲ ሙሉእ ጸለያ። ሰላም ለቺ። እቲ መመሊሱ ዝተርር ዝነበረ መንባሕቲ ኣኻልብ ቅሳነት ከልአን። ክንዲ ዝኣውያትሲ ኣይነገር ደሓንን። ፍርሒ ኣብ ከብደን ኣተወን። ሚሊታሪ ዝለበሱ ወተሃደራት መንእሰያት ክገፉ ብዙሕ ግዜ ኣብታ ዓዲ ይመጹ እዮም። ከምኡ ከይከውን እዩ ድማ ኣፍሪሕወን። ኣኻልብ ዓዲ ዝኾነ ከይረኣዩ ዝነብሑ ኣይኮኑን። ከምዚ ዝበለ መንባሕትስ እዞም ኣኻልብ ኣዛብእ ዳርዮም ከይኮኑ? ኢለን እኳ እንተነበራ፣ ደርጎስጎስ ዝብል ድምጺ ብምስምዐን ግን ንሓሳበን ብኻልእ ግምታት ተክኦ። ሰራዊት እዮም። ኣብ መወዳእትኡስ ርግጸኛ ኾና። ኣንታ ፈጣሪ ኩሉ ዓለም፣ ዝሞቱ ዝተሰውኡ ዶ ውሒዶሙና? እንታይ ዝበልዋ በላዒት ሰብ ዝኾነት ሃገር እያ እዚኣ? በታ ክደግማላ ዝጸንሓ መቑጸርያ ገጸን ኣእዳወን ድሕሪ ምጥራዝ፣ ኣጋውላ ናይቲ ኩነታት ከጽንዓ ንእሽተይ ላምፓዲና ሒዘን ደፋእ ኢለን ካብ ንእደን ወረዳ። በቲ ሃሳስ ብርሃን ዝፈጠረትለን መብራህቲ ላምፓዲና ተጠቂመን ጋዝ ወልዓ። ብሃሰስ ለባም ቀስ ኢለን ክኸዳ ጸኒሐን፣ ኣብ ዓንዲ ተጸጊዓ ንዝነበረት መቖምያ ሒዘን ኣፍ ደገ ተቐልቀላ። ኣንታ ቁርሱስ፣ ስቕ ዘይትብል ኢኻ። ድምጸን ኣበሪኸን ተዳህያ። ዕላምአን ነቲ ኣብ ዝባን ህድሞ ኮይኑ የእውሎ ዝበልኦ ከልቢ ጥራይ ኣይመስልን። ሕርቕ ኢለን ብዓውታ እየን ዝደሃያ ነይረን። እዝኒ ጎረባብቲ ብዝሰልብ ቃና ድማ፣ "ኣንታ ሓድጉ!" ጸውዓ። ቶግ፣ ተሮግሮግ። ንዕጨ እምኒ፣ ንዕጨ እምኒ። ሓድጉ ንዓኻ እንዴ? ኣንታ ሓድጉ! ወይለይ! ዘረበአን ከይወድኣ ክልተ ሰብ ብረት እናተሃንፈፉ ቀረብወን። "ሓድጉ በይ ኣሎ? ሓድጉ በይ ኣሎ?" ምጉብዕባዕ ሓዊሶም ጽምብር በልወን። በስመ ኣብ ወወልድ መንፈስ ቅዱስ። ሰንበዳ። "ናይ ደሓን ዲኹም ዞም ደቀይ?" ሰብ ደሓን ዘይምዃኖም ድፍረት ዘለዎ ኣዘራርባኦም ይምስክር ነበረ። ጎኒጾምን ገዛ ክኣትዉ ዝተረፎም ኣይነበረን። "ቅድም ኣብራኽኩም ስበሩ ሓላላት ደቀይ። ደሓር ገና ኣይነግሀን ዘሎ። ኣፍኩም ብጥዑም ልሳን ክፈትዎ። ብሩኽ መዓልቲ ክትውዕሉ። ሻሂ ስተዩ። መግቢ ቅመሱ።" ለውሃት ብዝመልኦ ቃና ተዛረባ። "ካልእ ስራሕ ኣለና። ብኽብረትክን ግዳ ሓድጉ ካብቲ ተሓቢእዎ ዘሎ ቦታ ክወጽእ ንገርኦ። ኣይኮነን?" ፈኸራን ድፍረትን ዝተቋሰዮ ምፍርራሕ ነበረ። "እዋእ!" ሰንበዳ ኣደይ ማህሌት። "ኣንቱም ሰብ ደሓን ኣይኮንኩምን ግዲ። ሓድጉ ደኣ እንታይ ደሊኹሞ?" ድሕር ድሕር እናበላ ናብቲ ማሙቕ ህድሞአን ተማዕቆባ። እቶም ሰብ ብረትን ኣባትርን ወተሃደራት ግን ዝገድፍወን ኣይመስሉን፣ ስዒቦመን ኣተዉ። ኣደይ ማህሌት ኣብቲ ዝደብዘዘ ብርሃን ዝነበሮ ቤተን ኣዒንተን ኣጨምቲለን ክሪኦም ፈተና። "እንታይ ዝበልዎ መዓት እዩ ደቀይ?" ድፍረቶም ኣሕሪቕወን ኣፈን ረምጠጣ። "ናይ ደሓን ኢና እማ፣ ብኽብረትክን ዶ ሓድጉ ብኢድና ከተረክባና?" ኣብ ዕድመ 20ታት ዝርከብ መንእሰይ ልዝብ ብዝበለ ቃና ተዛረበን። "ግዜ የብልናን፣ ኣበይ ኣሎ ሓድጉ? ንዓ ውጻእ!" እቲ ምስኡ ዝነበረ ኣብ ዕድመ 50ታት ዝርከብ ቅጥን ኢሉ ሓጓፍ ሰብኣይ ግን፣ ተመሻኺንካ ዝመጽእ ለውጢ የለን ግዲ ኢሉ ምፍርራሕ ሓዊሱ ተዛረበ። "እሞ ሓድጉ ደኣ ኣብቲ ደገ ዶ ይጸንሓኩምን እዩ? ከምዚ ሕጂ ኣብ ገዛ ኣይኣቱን እዩ።" ህድእ ኢለን መለሳ። "ዓባይኽን ኣይትላገጻ ኣደ። ሓድጉ ክትብላ ክንሰምዓክን ጸኒሕና ኢና።" ኣሽካዕላል ንዝበሎ ግብረ መልሲ ኣደይ ማህሌት ቅጭ መጺእዎ ተገንጨረ እቲ ወተሃደር። እወ ኢለ፣ ግን ኣይመጸን። ኣብዚ ገዛ የለን እኮ እብለካ ኣለኹ። ተሪር ግብረ መልሲ ሃባ። እንታይ ድዩ መሲልክን ማማ? ብመንግስቲ ኢና ተላኢኽና መጺና። ሰብ ስራሕ ኢና። ብኽብረትክን ኣይተድክማና። ካልኣዩ ልእም ክብል ፈተነ። እንታይ ዲኹም ደሊኹም? እንታይ እየ ክተሓባበረኩም? ግር በለን። ኦፋይ! እናፈለጥክን ዘይፈለጥክን ኣይትምሰላ። ኣበይ ኣሎ ሓድጉ? ተረክባና ዲኽን ዋላስ ባዕልና ካብቲ ሓቢእዎ ዘሎ ጉድጓድ ብኽሳዱ ሓኒቕና ከነውጽኦ? እተን ኣደ ናይዚ ኩሉ ዝኸውን ሕቶታት መልሲ ኣይነበረንን። ከም ቦኽርን ሕሳስ ልደን ሓብሒበን ዘዕበየኦ ፍጡር፣ ሰብን ጥሪትን ዝውድእ ዘሎ ሓደገኛ ኣራዊት ተቖጺሩ፣ ክርሸን ድዩ ክዳጎን ከይፈለጣ ከረክብኦ ኣይደለያን። ካብ ንሓድጉ ኣሕሊፈን ዝህብኦ፣ ኣብ ክንድኡ ትንፋሰን ከሕልፋ ይመርጻ። እዚ ዓዲ ክብረት ኣይፈልጥን እዩ። ዓባይ ኢልና ትሕት እንተበልናልክን፣ ብኣና ትላገጻ ኣለኽን ምሽ? ሙሉእ ወተሃደራዊ ክዳን ዝለበሰ መንእሰይ ክመሻኸነን እንከሎ፣ እቲ ካልኣዩ ግን ኣዘራርባ ኣደይ ማህሌት ብንዕቀት ተረድኦ። በታ ሒዝዋ ዝነበረ ደማቕ ላምፓዲና ተጠቂሙ ድማ ውሻጠ ኣተወ። ንዓ ውጻእ ኣታ ሌባ! ብኽብረትካ ውጻእ! ኣንታ እንታይ ኢኹም ተርእዩና ዘለኹም? ኣንታ ሰብኣይ ኣይኮንካን ዲኻ? ዘዕበየካ ባህሊ ረሲዕካስ ውሻጠ ክትኣቱ? ኣንታ! ትንፋስ ሓጺርወን መላእ ኣካላተን ኣንቀጥቀጠ። እስከ ኣፍክን ሓዛ። እቲ ውሻጠ ጎርጊሩ ሰብ ከይረኸበ ዝወጸ ወተሃደር ከንጸርጽር ተራእየ። ስርሖም ከይፈጸሙ ይነግህ ምንባሩ ሕጉስ ኣይኮነን። ምስ ሙሉእ ሓይሎም ክገፉ ዝተኣዘዙ ኣባላት ሰራዊት ምክልኻል ኤርትራ፣ እቶም ክገፍዎም ዝሓሰቡ መንእሰያት ግፋ ከም ዘሎ ፈሊጦም፣ ኣብ ፈቐዶ በረኻን እንዳ ሓሰርን ከም ዝሓድሩ ብዝተገንዘቡ፣ ኣብ ገጽ ወደብቶም ጓህን ሕርቃንን ተነበ። ስምዕቲ ሰበይቲ፣ ንገድፎ ከይመስለኪ፣ ዋላ ንዓኺ። ካብኣትን ናብኣቲ ሰገረ። እዚ ስራሕክንኦ ኣብ ልዕሊ መንግስቲ ንዕቀት ምርኣይ እዩ። ኣብ ልዕሊ ሰራዊት ኤርትራ እውን ሓልዮት ዘይምህላው እዩ። ጸላእትና ኣይቀሰኑን። ንዓና ከጥፍኡ ተራቢሖም ዝመጹና ዘለዉ ናይ ደገን ውሻጠን ጸላእቲ፣ ሓቢርና ከይነጥፍኦም ግን ከማኽን ወዲ ከማኽን ነዛ ሃገር ጽኪ ኮይኖማ። ተጻረፈ። ኣንታ ንመን ኢኻ ጽኪ? ኣደይ ማህሌት፣ ዘረባ እቲ ሽማግለ ወተሃደር ርእሰን ኣሕመመን፣ ስምዒተን ጎድአን። ንመን ኢኻ ካድር ክትኮነሉ ደሊኻ ኣንታ ወደይ? ኣነ እኮ ሰለስተ ደቀይ ንሃገር ዝሃብኩ ኣደ። ነቶም ኣብ መንጎ ሰማእቲ ቅዱስ እስቲፋኖስ ቆይሞም ኣብ መናድቕ ገዝአን ዝተሰቕሉ ሰለስተ ስዉኣት ደቀን፣ ነቲ ደብዛዝ ጸላም ስዒረን ከርእይኦ ፈተና። ከምቶም ንሃይማኖት ክብሉ ርእሶም ዘሰየፉ ሰማእቲ እየን ዝርእይኦም። ስዉኣት ደቀን ንጽድቂ ክብሉ ዝሓለፉ ገንሸላት ኮይኖም ስለ ዝረኣይወን ድማ፣ ኣብቲ ንኽብሮም ዝበዓል ሃገራዊ በዓል 20 ሰነ ከም ሃይማኖታዊ በዓል ሕሩድ ገይረን፣ ካህናትን ዓበይቲ ዓድን ዓዲመን ብኽብሪ እየን ዘብዕልኦ ነይረን። ኣደይ ማህሌት በራውረይ ኢለን ዝጽውዕኦም ደቀን እንተዘይሞቱ፣ ናጽነት ብዓቢኡ ሃገር ኣይምሃለወትን ኢለን ዝኣምና እኳ እንተነበራ፣ ኣብ ቅድሚኤን ዝርእይኦ ዝነበራ ምብስባሳት ናይቶም ኣባላት ግን፣ ነዚ ክብሉ ዶ ሓሊፎም ዘብል ምስትምሳል ኣሕደረለን። ኣንጻርቲ ዘጉባዕብዓለን ዝነበረ ወተሃደር፣ ኣብ ገጽ እቲ ነቲ ኩነታት ብድንጋጸ ዝርእዮ ዝነበረ መንእሰይ፣ ሕሉፍ ለውሃት ኣንቢበን ግን ጓሂኤን ሰኸነ። መድሃኔ ኣለም ነዞም ዕሸላት ህጻውንቲ ይርአ ድማ በላ ብትሕቲ ልሳነን። ስምዓ፣ ሕጂ ሓድጉ በይ ከም ዘሎ ትነግራና ዲኽን ዋላ ነገር ተምጽኣ? ሓድጉ ኢልክን ክትጽውዓ ክንሰምዓክን ጸኒሕና ኢና። መመሊሱ ጓጠጠለን። ሓድጉ ደሊኹም? እወ። ኣብ ልዕሊ ገዛ ኣለኩም። ኣብዚ ህድሞ። ክምስ ክብላ ፈተና። ኣቤት ሕጫጨ! እቲ ኣረጊት ወተሃደር ብተግባረን ኣመና ነደረ። ጽንሓ በላ እንተዋጽያትክንሲ። ዘረብኡ ከይወደአ ግን፣ "ኣብሻይ ማህሌት!" ዝብል ናይ ግዳም ድምጺ ሰሚዑ ኣእዛኑ ጸለወ። "ሓድጋት ደኣ የለን ድዩ? እዞም መንእሰያትሲ ጉድ ረኺቦም። እንታይ ዝበልዎ እዋን እዩ? ኣንቲ ናብሻይ፣ ንሓድጋት ግዳ ቤተ ክርስቲያን ከሳልየኒ ንገራለይ።" እተን ቀልባዕባዕ እናበላ ናብቲ ገዛ ዝመጻ ዝነበራ ትዕበ ዝተባህላ ሱሳታት ዝረገጻ ዓባይ ሰበይቲ ንበይነን እናተዛረባ ቀስ ብቐስ ናብቲ ቤት ቀረባ። ኣብ ግዳም ክምልከተኦ ዝጸንሓ ዕግሽግሽ ናይቶም ወተሃደራት ፍርሒ ክዒውለን ነበረ። ክልተ ደቀን ኣብ ጎደቦ ዓዲ ግፋ ከም ዝቐነየ ብዝፈለጡ፣ ብቕንያት እዮም ካብ ገዝአን ናይ 6 ኪሎ ሜተር ርሕቀት ዝነበሮ ግራውቶም ተሓቢኦም ቀንዮም። ቆልዑ እናለኣኻ ድማ ቁርሲ፣ ምሳሕ፣ ድራር ቆጺረን የብጽሓሎም ነበራ። ካን ኣብ ገዛእ ዓዶም፣ ገዛእ ገዝኦም ካብ ቤቶም ተፈልዮም ክሓድሩ። እረ እንታይ ግበሩ እዮም ዝብልዎም ዘለዉ? እዋይ ጥፍኣት! ሓድጉ! ኣደይ ትዕበ ምስትምሳል ብዘለዎ ቃና ክዛረባ ጸኒሐን ስም ሓድጉ ጸውዓ። ኣንቲ ናብሻይ ማህሌት ኣለኽን ዶ? ንሓድጉ ወደይ እባ ጸውዓለይ። ወይዘሮ ትዕበ ቅልጡፍ ግብረ መልሲ ዘይምርካበን ከፊላዊ ሻቕሎት ነገሰን። መታለሊት። ደሃይ ትጽውዕ ዝነበረት ሰበይቲ ዝሰምዐ ወተሃደር ፈኸርኡ ኣሐይሉ ኣጉባዕበዐ። ተላይ ሕጂ ክዳን ክጠርንፊ። ሓድጉ ከይመጸ ካብ ትሕቲ ሓለዋና ስንደር ኣይትብልን ኢኺ። የማነ ጸጋም እናበለ ከፈራርሐን ፈተነ። ኣንቱም ደቀይ፣ ሓድጉ ብመንግስቲ ዝድለ እንታይ እዩ ኣቢሱ? ነቲ ዕጽቕ ዝበለ ምልልስ ወይዘሮ ትዕበ ተሓዊሰንኦ መኣስኑ ቀይረ። መን ድዩ ሓድጉ? ሓተተ እቲ መንእሰይ ወተሃደር። ሓድጉ ደኣ እዚ ነገር ደሓን ከም ዘየሎ ክነግር፣ ኣበርቲዑ ክነብሕ ዘርፈደ ከልቢ። ዘይተጸበይዎ ግብረ መልሲ ነበረ። ከልቢ ትበልዮ። ሰብ እዩ ዝወደይ። ልዕሊ ሰብ እኳ ደኣ። እዚ ዋርድያ ዓዲ ቅርሲ ገዛውትናስ ከልቢ። ደቀቕቲ ዒንተን ነቲ ዝዓጠረ ከበሮ ዓይነን በሲዑ ክወጽእ በለ። ተጋጌ፣ ተጋጌ ብሻይ ማህሌት። ተጋጌ ከልቢ ዝበልክዎ። ጌጋአን ኣረማ። ሓድጉ፣ ሓድጉ፣ ሓድጊ ሰመረ ወደይ እዩ። ሰመረ ቅድሚ ምስውኡ ዘጥረዮ፣ ከም ውላደይ ዘዕበኽዎ ጸግዐይ። ሓድጉ፣ ሓድጊ ዝሓለፉ ደቀዩ። ሓድጉ ዓይነዩ፣ ዓይኒ ብርከይ። ሓድጊ ክንዲ ኩሉ። ኣዒንተን ንብዓት ጠራቐመ። ነዚ ክርብሸና ዘርፈደ ከልቢ ዲኽን ሓድጉ ክትብሎ ጸኒሕክን? እቲ ኣረጊት ወተሃደር መሊሱ ሓረቐ። ብዘይከውን ክህውትት ምጽንሑ ሓደ ሰብ ከይሓዘ ግዜኡ ምብኻኑ ኣቖጥዖ። ንዓናይ ኣንታ። ነቲ መንእሰይ መሪሕዎ ግዳም ክወጽእ እንከሎ፣ ኣብ ኣዒንቲ ኣደይ ማህሌት ዕቑባ ሓቲቱ ዝነበረ ንብዓት ጀለም ኢሉ ወረደ። ከቢድ ሑታ ሰዓል ሓዊሰን ድማ ኣህናተሳ። ምስታ ጸጸኒሓ ትብርትዐን ዝነበረት ሰዓል እናተጋደላ፣ መሀረሚአን ተጠቂመን ካብ ኣፍንጨአን ንዝወጽእ ፈሳሲ ደረዛ። ንብዓት ኣይተጋደፈንን። ክሳብ ዝልዝያ በኸያ። ስቕ በል ኣይትንብዓ። መን ክሕጎስ ኢልክን ዝበኸኽን? ተጋንሓ ወይዘሮ ትዕበ። ኣዴታት ኤርትራ ዘይነብዓ እሞ መን ክነብዕ ትዕበ? ደፍኒ ግዳ። ኣብ ቅድሚ ትኪ ዘሎ ቆልዓ ኣይተብኪ ገይረንኦ፣ ምስርጣይ ናይቲ ሽማግለ ወተሃደር ምኽንያት ፈጢረን ኣምሪረን ኣልቀሳ። ይኣክል ንብዓት ኣብሻይ ማለት ዝበኸናዮ ወሓደን። ብወላዲት ኣምላኽ ከኣ ኩሉ ክርህው እዩ። ንዓናይ እሞ ቤተ ክርስቲያን ትስልም ኣቢልና ንመለስ። ኣጸናንዐአን። ሕለፋ ንስኽን ከርክበክን እየ። ኣደይ ማህሌት ግን ክኸዳ ኣይመረጻን። ብድሕሪ እዚ ሕማመን ተጻዊረን ኣብ መቲ ንዓመታት ጨና ዝኾነን ከም መተካእታ ስውኣት ደቀን ዝርእየኦ ሓድግቶም ስለ ሃገር ህይወቶም ዝሓለፉ ሰማእት ደቀን ክኸውን ሓድጉ ንዝበልኦ ከልበን ክገብራ ግዳም ወጻ። ድሕሪ ገዝአን ናብ ዝነበረ እንዳበለስ ርእየን ሰኣንኦ። ቆልዑ ጎረባብቲ ልኢኸን ኣዳልዩኒ ከይብላ ሰሪ ዘርፈደ ከቢድ ግፋ ተወር ዝብል ሰብ ሰኣና። ኦ ሓድጉ! ጸውዓ። ብጀካቲ ምሰኻውሕ ተራጺሙ ዝምለስ ዝነበረ ድምፀን ግን ዝኾነ ግብረ መልሲ ሰኣና። ብድሕሪ እዚ ሰለይ እናበላ ንበይነን ቤተ ክርስቲያን ክኸዳ ወሰና። ቅድሚኡ ግን ኣዒንተን ይሒዘን ስለ ዝነበረ ሓድጉ ዘብጽሐን ነይሩ። ንዐን ጥራይ ግን ኣይኮነን። ነቶም ብዓይኒ ብርኮም ዝተታሕዙ ሽማግለታት ሰብኡት ወይ ኣንስቲ ባዕሉ መሪሑ ቤት ኣምላኽ ዘብጽሖም። ስለዚ ሓድጉ ብዓበይቲ ሰብኡትን ኣንስትን ክሳብ ብኻናት ዓዲ ምሩቕ ነበረ። ገና 10 ሜትሮ ምስ ተሳለያ፣ ጸጋማይ ኣእጋረን ዝተንከፎ ልስሉስ ነገር ከም ዘሎ ተረዲእወን ኣብ ዘለዎ ቆማ። ኣብቲ መጀመርያ ልስላሴ ናይቲ ዝረገጾ ግዛዕ ዕኹላል ጨርቂ መሲልወን እኳ እንተነበረ፣ ክሳገርኦ ፈቲነን ሓይሊ ብዝሓተተን ግን፣ ካልእ ዘይሓሰብኦ ነገር ተንኪፍወን ከይከውን ሰጊአን ሕቖአን ሰይረን ደነና። ኣእዳወን ናብቲ ዝሓንኮለን ነገር ብዝሰደዳ፣ ማይ ዘለዎ ልስሉስ ነገር ተንከፋ። ሰኣሊ ለነ ቅድስት! ባህረራ። ክልቲኡ ኣእዳወን ተጠቂመን ተፍትሸን ብዝቐጸላ፣ ሬሳ እንስሳ ከም ዝረገጻ ፈለጣ። ኣንታ ኣምላኽ፣ እንታይ ኮን ኢኻ ከተርእየኒ? ኣብ ውሽጠን ዝነግድ ዝነበረ ፍርሒ፣ ከምታ ደቃ ኣብ ቅድሚ ዓይና ዝሞትዋ ራሄል፣ ስንባደ ኣደይ ማህሌት እውን ራማ ዝበጽሕ ሰቖቓ ነበሮ። ኣእዳወን ሰዲደን ምሉእ ክፋል ናይቲ ሬሳ ዳሰሳ። ኢዱ፣ ኣእጋሩ፣ ርእሱ ብዝረማሰሳ ቅርጺ ከልቢ ዝሓዘ ሬሳ ምዃኑ ተገንዘባ። ሓድሽ ሬሳ። ኣእዛንን ጭራን ናይቲ ከልቢ ክምልከታ ኣእዳወን ሰደዳ። ሰመረ ወደን ቅድሚ ምስውኡ፣ ፈራሕ ከልቢ ከይከውን ክብርትዓሉ መታን፣ ጭራን ክልተ እዝንን ሓድጉ ጨሪምዎ ምንባሩ ዘከራ። ካብ ዝፈርሆ ኣይወጻን። ዝዳሰስኦ ኣእዛንን ጭራን ልክዕ ከም ናይ ከልበን ጭራም ጸንሖ። ኣብ ጫፍ ብልሒ ጭርኡ ዝተቖርመመ ከም ርእሲ ኲናት ዝበልሕ ጭራ ዳህሲሰን፣ ሓድጉ ከልበን ምዃኑ ሙሉእ ብሙሉእ ኣረጋገጻ። እዋይ ሓድጋት ወደይ! ንዓኻ እውን ኣረኻኺቦምልካ። ዝርንዛሕ ነብዓ። መላእ ኣካለን ሓዊ ተኻዒዎ ብጓሂ ተሓመሳ። ብሕርቃን መሬት ጻሕተራ። ብደም ሓድጉ ዝጨቀወ መሬት ጭቃ ፈጢሩ ኣብ ኣእዳወን ተላሕፈጠ። ብዘይ ብኣኻ መን ዶ ኣለኒ እዩ ሓድጋት ወደይ? ምስ መን ገዲፍካኒ? ምስ መን ሓደግካኒ? ርእሱ፣ ኣእጋሩ፣ ሕቑኡ እናዳህሰሳ ኣምሪረን ኣልቀሳ። ብዘይቲ ዓይኒ ብርከን ዝነበረ ሓድጋት እንታይ ህይወት ከም ዘሕልፋ ተገንዚበን ኣምሪረን በኸያ። ሰለስተ ደቀን ስኢነን ሓድጉ ግን ነይርወን። ሽዑ ግን ጥራየን ተረፋ። ጽምዋ ሰሓይታ ኮይኑ ነብሰ ስግአን ኣባደሞ። ኤዳ፣ ኤህ! ኣብቲ ሽዑ መዓልቲ ዝተተኮሰ ጠያይት ነቶም መንእሰያት ወሲኽካ ኣፍ ሓድጉ ንምዕባስ ዝዓለመ ምንባሩ እውን ደምደማ። ኣእዳውኩም ይሰበራ፣ ኣእዳውኩም ይሰበራ። ምስቶም ንሓድጋት ተኲሶም ዝቐተልዎ ተራገማ። ኣንፈተን ናብ ታቦት ዓደን ዝነበሮ ቤት ኣምላኽ ከብላ እንከለዋ፣ ምስ ፈጣሪኤን፣ ምስቲ ዝወረደን ኣደራዕ፣ ምስቲ ዝነበረ ሕማቕ ሃዋህው ቂምታ ሓዲርወን ነበረ። እዋይ ወደይ! ሰንደልደል በላ። ኣብ ኣዒንተን ዝነበረ ቁልዒ ብንብዓት ተሓጺቡ ክወጽእ እንከሎ፣ ግዳም ዘይወጸ ዘይነፈሰ እህህተአን ግን ኣብ ውሽጠን ተደበቐ። ነታ ዕድሚኤን ሙሉእ ዝተመላለሳኣ ቀጣን መንገዲ ስሒተን፣ ናብቲ ሃው ዝበለ ጸድፊ ከንደልህጻ እንከለዋ፣ ዝስዕበን ይኹን ዘድሕነን ሰብ ኣይረኸባን። ሰሪ ዝወዓለ ግፋ፣ ህዝቢ እቲ ዓዲ ፍርሒ ኣብ ከብዱ እትይሉ ስለ ዝነበረ፣ ተወር ዝብል ሰብ እዩ ተሳኢኑ። ብመሓውረን ተተንኪፉ ንሓድሕዱ ዝጋጮ ዝነበረ ደናጉላ ግን መንደረጋሕ እናገበረ እግሪ እግረን ሰዓበን። ብሜሮን ሃብተማርያም።